ብሰንበት ኣብ ዝፈለመ መበል 19 ዙር ሩዋንዳ ሰለስተ ኤርትራውያን ተቐዳደምቲ ምስ ቀዳሞት 10 ሕንጻጽ ብምርጋጽ ዝነኣድ ውጽኢት ኣመዝጊቦም። ኣብቲ 115.6 ኪሎ ሜተር ዝሸፈነ ናይ ቀዳማይ መድረኽ ውድድር ዙር ሩዋንዳ ሻምፒዮን ኣፍሪቃ 2023 ኤርትራዊ ተቐዳዳማይ ሄኖክ ሙሉብርሃን ሳልሳይ ደረጃ ክሕዝ እንከሎ፣ ዩኤል ሃብተኣብ ሓምሻይ፣ ኣኽሊሉ ኣረፋይነ ከኣ 10ይ ተርታ ብምሓዝ ውድድሮም ፈጺሞም። ሄኖክ ሙሉብርሃን ኣብዚ ውድድር ብዘርኣዮ ብሉጽ ብቕዓትን ውጽኢትን ዝበለጸ ኣፍሪቃዊ ተቐዳዳማይ ብምዃን ሰማያዊ ናይ ክብሪ ማልያ ተዋሂቡ ኣሎ። ኣብዚ ውድድር ዝሳተፉ ዘለዉ ኩሎም ኤርትራውያን ተቐዳደምቲ ግዜ ከይከሰሩ እዮም ውድድሮም ፈጺሞም። ብመሰረት ናይ ቀዳማይ መድረኽ ውጽኢት እምበኣር፣ ኤርትራዊ ተቐዳዳማይ ዩኤል ሃብተኣብ ኣብ ናይ መንእሰያት ውድድር ካልኣይ ተርታ ሒዙ ኣሎ። ኣብ ናይ ካልኣይ መድረኽ ውድድር ከኣ ንብሉጽ መንእሰይ ተቐዳዳማይ እትወሃብ ጻዕዳ ማልያ ለቢሱ ክወዳደር እዩ። ሃገራዊት ጋንታ ኤርትራ ብሓሙሽተ ተቐዳደምቲ ተወኪላ ትወዳደር ዘላ ሃገራዊት ጋንታ ኮይና፣ ብዘይካዚ እውን ሄኖክ ሙሉብርሃን፣ መትከል ኢዮብ፣ ዳዊት የማነ፣ ናሆም ዘርኣይን ከኣ ምስ ኤውሮጳውያን ጋንታታቶም ሱታፌኦም ኣረጋጊጾም ኣለዉ። ክቡራት ተኸታተልትና፣ ካብዚ ብምቕጻል እምበኣር፣ ነዚ ናይ ቀዳማይ መድረኽ ዙር ሩዋንዳ ኣመልኪቶም ኣሰልጣኒ ሙሴ ኣስሄልን ኣብ 2010 ነዚ ውድድር ተዓዊትሉ ዝነበረን ንሃገራዊት ጋንታ ኤርትራ ከም ሓለቓ ጋንታ መሪሑ ዝወዳደር ዘሎን ገዲም ተቐዳዳማይ ዳንኤል ተኽለሃይማኖትን ኣብ ዘካየድዎ ቃለ መሕትት ዝሃብዎ ሓጺር መግለጺ ከነቕርበልኩም ኢና። ሰናይ ምክትታል። ልክዕ እዩ፣ ከምቲ ካብ ኣስመራ ተበጊስና ኣብ ከባቢ ምሸት ኢና፣ ሰዓት 8 ኣቢልና ኣዲስ ኣበባ ኣቲና። ካብኡ ናብቲ መሕደሪ ሆቴል ምስ ከድና፣ ንጽባሒቱ ናይ ፍርቂ መዓልቲ ኢና ተበጊስና። ድሕሪ ናይ ሓደ ሰዓት ጉዕዞ ከኣ ኣብ ሩዋንዳ ኣቲና ማለት እዩ። ኣብ ሩዋንዳ ኣብ ዝኣተናሉ ናይ ዝተፈላለያ ማዕከናት ዜና ጋዜጠኛታት፣ ከምኡ እውን ኤርትራውያን ደገፍቲ ቅድድም ብሽክለታ ኤርትራ፣ ብዙሓት ኤርትራውያን እዮም ጽቡቕ ኣቀባብላ ተገይሮምልና። ተበጊስና እውን ናብቲ መዕረፊ ቦታና ድሕሪ ምእታው፣ ዳይሬክት ሓንቲ መዓልቲ ጠቒስና፣ ትማሊ ቴክኒካል ሚቲንግ ጌርና፣ ናብ ናይ ሎሚ ውድድር ክንኣቱ ክኢልና። ኣብዚኣ ግን ሳልሳይ ኣሎ ዘይደለ ከኣ ካብ ኣዲስ ኣበባ ናብ ጋና፣ ካብ ጋና ዝመጹ ኣብ ኣዲስ ኣበባ ምስቶም ኣባላት ሃገራዊት ጋንታና ኣላስቴት ሜካኒክ ፍረጅ መሓመድ፣ ከምኡ እውን ማሴጅ ሳልማን ምስ ተቐዳደምቲ ዩኤል ሃብተኣብን ኣኽሊሉ ኣረፈን ኣብ ኣዲስ ኣበባ ኤርፖርት ተራኺብና ብጥርኑፍ ኢና ናብ ሩዋንዳ ኣቲና። እተን ተሳተፍቲ ሃገራት ዳርጋ እተን መብዛሕተን 19 ሃገራት ኮንቲነንታልን ወርልድ ቱርን ከም በዓል ስኮዳል ኩክስቴፕ፣ ቶታል ኤነርጂ፣ ግሪ ፕሮጀክት፣ በራኒ ዓበይቲ ጋንታታት እየን። ዳርጋ በዓል እስራኤል ፕሪሚየር ቴክ፣ ናይ በዓል ክሪስ ፍሩም ጋንታ ማለት እዩ። ስለዚ ሃገራውያን ጋንታታት ኣልጄርያ ኣብዚ ውድድር እዚ ኣጋጣሚ ኣይተሳተፈትን ብናታ ምኽንያት፣ ከምቲ ዝሃቡና ሓበሬታ ማለት እዩ። ካልእ ግን ኩሉ እቲ ዘን ዝበልኩኻ ብጀካ ዘን ኣርባዕተ ናይ ኣፍሪቃ ሃገራት ኩለን ኮንቲነንታልን ፕሮ ኮንቲነንታልን ወርልድ ቱር ዝቀዳደሙ ነይሮም። ብፍላይ ሶዳል ኩክስቴፕ ኩልና ከም ንፈልጣ ሓያል ጋንታ፣ ቤልጂማዊት ጋንታ እያ። ነዚ ውድድር እዚ ካብቶም ክዕወትሉ ኢሎም ተገሚቶም ዘለዉ ክበሃሉ ይከኣል እዩ። ስለዚ ምስዚኦም ኢና ሃገራዊት ጋንታ ኤርትራ ምስቶም ዘለዉ ካልኦት ዝተፈላለየ ጋንታታት ዘለዉ ኤርትራውያን ተቐዳደምቲ ከም በዓል ሄኖክ ሙሉብርሃን፣ መትከል ኢዮብ፣ ዳዊት የማነ እዚኣቶም ተሓዋዊስና ኢና ውድድር ኣቲና። ኣብቲ ውድድር ምስ እንምለስ ናይ ሎሚ ውድድር 41.9 ኪሎ ሜተር ኣብ ሰዓት እዩ ተወዲኡ። ጎልጎል እዩ፣ ሕጽር ዝበለ እዩ ነይሩ ናይ 115። ኩክስቴፕ ነዛ ጸወታ እዚኣ ክዕወቱላ መዲቦም እዮም ኣትዮም። ልክዕ ከምኡ ስለ ዝመደቡ ከኣ ጀሚርና 40 ኪሎ ሜተር ምስ ከድና እዮም ባዕሎም ሒዞማ ነታ ግሩፖ። ክልተ ሰባት ሃዲሞም ስለ ዝነበሩ ንዓኣቶም ጋቦም እንዳሓለዉ ክሳብ ኣብቲ ዘድልዮም ቦታ እዮም መጺኦም። ብኣና ወገን ንሕና ኣብቲ ጸወታ ሒዝናዮ ዝኣተና እውን ብዝተኻእለ መጠን ዩኤልን ኣኽሊሉ ኣረፈን ኣብ እቲ ናይ ጀነራል ክላሲፊኬሽን ከም ተወዳደሪ ሓጺናዮም። ነዚ ንኸተግብሩ ከኣ ምስቶም ካልኦት ብመሪሕነት ዳንኤል ተኽለሃይማኖት ብፍላይ ኣብቲ ናይ መጨረሻ 4 ኪሎ ሜተር ክተርፍ ከሎ፣ ሓንቲ ላፕ ማለት እዩ። ኣብ መጨረሻ ምስ ኣተኻ ሽዱሽተ ላፕ ስለ ዝነበረት ኣብታ ናይ መጨረሻ ላፕ ብመሪሕነት ዳንኤል ተኽለሃይማኖት ንቕድሚት መጺኦም ኣብ ስፕሪንት እቲ ዝግብኦም ቦታ ንኽሕዙ እዩ ነይሩ። ልክዕ ከምቲ ዝተባህሎም ከኣ ብመሪሕነት ዳንኤል 3 ኪሎ ሜተር ክተርፍ ሒዝዎም ንቕድሚት ብምምጻእ ልክዕ 1 ኪሎ ሜተር ክተርፍ ከላ ንዳንኤል ስለ ዘጸግዕዎ፣ ዳንኤል ካብኡ ክቕጽል ኣይከኣለን። እምበር እቲ ዝግበር ገይርዋ እዩ። ልክዕ ኣውጺእዎም 1 ኪሎ ሜተር ምስ ተረፈት ግን ንዕኡ መተጸግዕዎ ብድሕሪት ዝነበሩ ሃገራዊት ጋንታ ሒዝዎም ዝነበረ ናትና ኣባላት ሃገራዊት ጋንታ ካብቶም ዝነበሩ ዩኤል መበል ሓምሻይ ደረጃ ክሕዝ ከሎ፣ ኣኽሊሉ ኣረፈ ከዓ መበል 10ይ ደረጃ ሒዙ ኣብ ቶፕ 10 ማለት እዩ። ክልተ ኤርትራውያን እቲና ኣለና። ካብ ሃገራዊት ጋንታ ክልተ ኣብ ቶፕ 10 እቲና ኣለና ማለት እዩ። ካብ ኤርትራ እንድሕር ኮይኑ ከዓ ሰለስተ ኣብ ቶፕ 10 እቲና። ኩሎም እቶም ኣባላት ጋንታ ሃገራዊት ጋንታ ይኹኑ ዋላ እቶም ኤርትራውያን ካልእ ጋንታ ዘለዉ እውን እንተኾነ ኩሎም ዘ ሴም ታይም ተታሒዙሎም። ስለዚ ብጣዕሚ ዘሐጉስን ንመጻኢ እውን ነቲ ጽበየና ኣሎ ዶ ስቴጅ ነቶም እዞም ተቐዳደምቲ ምስ ሞራሎም ንክኣትዉ ሕግዙ። ብፍላይ እዞም ንኣሽቱ ዝበልናዮም ክትክኡ ዝበልናዮም ከም በዓል ዓወት፣ ከም በዓል ሃገር፣ ሃገር ሕጂ ተጸልዩ ይቐኒ፣ ብሓይሊ ኣሲዱ ኣብቲ ውድድር ምስ ኣተወ ግድን ምንቃፍ ስለ ዘሎ ከምቲ ዝድለ ውዒሉ ክብል ይኽእል። ስለዚ ሓፈሻዊ ክንሪኦ ከለና፣ ሒዝናዮ ዘለና ውፅኢት ናይ ብሓቂ ጽቡቕ እዩ። ምኽንያቱ ቀዳማይ እቲ ናይ ኩክ ስቴፕ ስኮዳል ቲም ኣጋጣሚ ኣንደር 23 ስለ ዝጸንሐ እምበር ኣንደር 23 ዩኤል ቀዳማይ መሃለ ግን ዝኾነ በዚ ምኽንያት እዚ ዘ ሴም ታይም ኣብ ካልኣይ ደረጃ ኣሎ ማለት እዩ። ኣብዚ ሕጂ ኮንካ ነቲ ዝመጽእ ዘሎ ውድድራት ክትግምግሞ ክከብድ ይኽእል እዩ። ግን ምናልባሽ ዓቕሚ ናይ ተቐዳደምትና ገምጊምና ክንብል ንኽእል ኢና። ብፍላይ ኣብቲ ሊድ ኣውት ገይሮም ዘውፅኡ ከም በዓል ዳንኤል ልክዕ ከምዚ ዝገበሮ ይገብሮ ዶ ኣይገብሮን ኢልካ ምጥርጣር ኣይክህሉን እዩ ሕጂ ማለት እዩ። ስለዚ ከምኡ ስለ ዝኾነ ነዚ መፅእ ውድድራት ከምዝን ከምዝን ክትብል ኣይትኽእልን ኢኻ። ግን ኣብቲ ቀዳማይ ደረጃ ስለ ዘለና ምስ ኣብ ኣንደር 23 ብካልኣይ ደረጃ ዘ ሴም ታይም ስለ ዝተታሕዘ ኩሉ ንዕኡ ኣብ ግምት እቲኻ ንመን ትሰርሕ፣ ኮታስ ኣሬንጅመንት ክትገብር ነታ ጋንታ፣ ንኩሎም ነቶም ተፃወትቲ ንተዓሳስባ ዋላ ብኩሉ ነገር ብሞራል ሓፍ ኢሎም ክኸዱ ስለ ዝኽእሉ፣ ከምዚ ክትብል ትኽእል እምበር እንተዘይኮይኑ ኣብ ሕጂ ኮንካ ነቲ ብጣዕሚ ከብገቲ ውድድር እዩ ዘሎ። ብፍላይ ሳልሳይ ስቴጅ 192 ኪሎ ሜትር ክሳብ 4190 ኪሎ ከቢድ እዩ። ኣብዚ ኮንካ ሲ ኣምላኽ ይተሓወሰ ተበገስትና ኮና መሰን ካብዚ ናይ ሎሚ ዝሓሸ ውፅኢት ንምፅእ የተዓለልና ንሰርሕ ኢና። ደገፍቲ ዳርጋ ጽቡቕ ኣብ ጎንና እዮም ነይሮም ክንብገስ ከለና፣ ከምኡ እውን ኣብዚ ናይ መዛዘሚ ኩሎም ባንዴራ ሒዞም ኩሉ ግዜ ከምቲ ንፈልጦ ናቶም ዳይሬክት ገይሮም ብዩቲዩብ እንዳሕለፉ ብጣዕሚ ካብ ጎንና ኣይተኣለዩን ዘለዉ፣ ብጣዕሚ ጽቡቕ ኣለዉ። ኣብ 2010 ነዚ ውድድር ተዓዊትሉ ዝነበረን ንሃገራዊት ጋንታ ኤርትራ ከም ሓለቓ ጋንታ መሪሑ ዝወዳደር ዘሎን ገዲም ተቐዳዳማይ ዳንኤል ተኽለ ሃይማኖት። ውድድር ብጣዕሚ ሓፂርን ፋስትን ውድድር እዩ ነይሩ። ማለት ኣፕ ኤንድ ዳውን ነይሩ ቁሩብ ኣብ ገለ ቦታታት ማለት እዩ። ብጣዕሚ ጽቡቕ ዝኾነ ሪዛልት ከዓ ኣቲና ማለት እዩ። ማለት ነዞም ንኣሽቱ ኣዝዮም ናይ ውሑድ ዓመታት ተመክሮ ዘለዎም እሞ ኣብ ከምዚ ዓይነት ግሩፕ ዕቤት ዘለዎ ውድድር ከምዚ ዓይነት ብቕዓት ምርኣዮም ናይ ብሓቂ ኣነ ዘሐጉስ ኮይኑ ረኺበዮ። እቲ ዕዉት መድረኻት ኣዝዩ ከበድቲ መድረኻት ጽበየና ኣሎ። ብፍላይ ሳልሰይትን ሓምሸይትን መድረኽ፣ ብፍላይ እታ ናይ ሓምሸይቲ ንኩሉ ፈታኒት ትኸውን እያ። ብፍላይ ኣብ ናይ ጀነራል ክላሲፊኬሽን ዝወዳደሩ ኣብኡ እውን ናይ ብሓቂ ብቕዓት ዘለዎም ተቐዳደምቲ ኣለውና። ስለዚ ናትና ዝከኣል ነገራት ክንገብር ነብሰይ ድልው እየ ማለት እዩ። ንሶም እውን ኣዝዮም ሞራሎም ምስቲ ንኣሽቱ ብምዃኖም ናይ ብሓቂ ድሌቶምን ንክስታዮም ክትሪኢ ከለኻ እሞ ብኣዝዮም ንኣሽቱ ሓደስቲ ብምዃኖም ኣነስ የኹርዑኻ እዮም ማለት እዩ። ኣዝዮም ተካእቲ እዮም። ስለዚ እቲ ዘሎ ኩነታት ነዚ ይመስል። ጽቡቕ መዓልቲ ክገብረልና ኣምነ። ዙር ሩዋንዳ 2023 ሎሚ ሶኒ 20 ለካቲት ዓቐብ ዝዓብለሎ 132.9 ኪሎ ሜትር ብዝሽፍን ናይ ካልኣይ መድረኽ ውድድር እዩ ቀጺሉ ክውዕል። ቀጺሉ። ሲኔማ ሰመረ።